سلام كبرات تخطتلتي داسني اكستران حجاب استدالو وزيناتات بريزيدنت الصومال حسن شيخ محمود لومي ايرترا مئتاو اما قلن اديس ابان كلتا تقاومت ودبات ايتيوبيا اخيبا كنكايد اي كالنان مبالوم اب ايرترا زكايز زلو غوسغواس كتابت منشرو مهصن بزملكت وصي زلو حبريتا فاينانساويان تقوصاصرت امريكا نبانك سيليكون فالي اب تحت قوصرم دحر مئتاو نزلو سكفتاتات املكيتو بريزيدنت امريكا جو بايدن زهابو ملسن كالن زتقالل كخونيو ابزا چانل دمان وتر تخطتلتن مخان سبسكرايب كتقبرون نتنا يدول ملكت كتقوقون بخبري عدمكم بريزيدنت الصومال حسن شيخ محمود اب ايرترا ناي كلته معلتات مبصح نمكياد لومسوني 13 مغابيت 2023 دحر قطري اسمر اتيو منستر زينا ايرترا يمانا قبر مسقل زرغحيو ابزله حبريتا بريزيدنت هاجر الصومال حسن شيخ محمود لومي دحر قطرينا بسمر ابزاتولو بريزيدنت اسياس سنه سرعه مقبال تغير له ايلو كصحفن كله كلتي مرح تقاب حدحداو غدياتن زباو غدياتن اتوكيرم كزرارب مخانه غليصو صومالن ايرتران كما فارق 2018 جميرن دبلوماسيو زمدنا بمحياش كساب وتهدراو متحقاس كجبرا مبقعني فلاط بريزيدنت الصومال حسن شيخ محمود لنا قدم بريزيدنت الصومال محمد عبد الله فرماجه توكيو بريزيدنت كاب زخونا تحيزو حجي نسالسا غيزيو ناب ايرترا مبصح زكايد زلا امباسادرات كلا وطا مخانن مرحت كلتين هاجرات اموداتا ورا حمله ناي عمته 2022 بزفر موسم عفريط منبارم ذكر كوينو اتناي صومال بريزيدنت غاب استفلالي مغلصيتاتو اب ايرترا زركبو تهدرات بقلطفنا بهاجروم كملسو يصعر كم زلو دحر مغلاص ابزح لفق قرب اوانون حدش تعلمتنا بايرترا كم سدده يفلطيو بريزيدنت الصومال حسن شيخ محمود لمنا بايرترا زاتوه مكتل الاولو بيت مخر السودان ليتران جنرال محمد حمدان دوغلو ابيرترا مبصح بزكايدلو تمسسال علتيو اتي اب سودان عبص الوا كم زلو زنغرلو حميت تبزبل شم زفلط جنرال ابرسه كتما اسمرا ابصنحلو ساعات مس بريزيدنت اسياس تراخيبو زات يكبل منستر زينا ايرترا يمانا قبر مسقل صحيفيو نساب صحفو كلتيون وغنات بزعبا كلتا زمدناتات كم تزراربو كغلص انكلو غداي سودان بزينا يوصاي متحلخات حزب سودان بعلو طراي كفتح زخل مخانو بريزيدنت اسياس اسميرو لكبلون اب ناي تويتر حسابو اقميطلا اغلغلوت زينا سودان ابزهابو حبريتا اتي جنرال نابيرترا ني حدا معلت مبصح كم زكايدن مسب سلطان ايرترا بستراخبولو دما ناقداسنتا مونغ كلتيون وغنات اب كل عودتات زلو متحغاز محيالن موهادن صغيطلو يلو اتي جنرال بزعبا اب سودان زلو بوليتيكاو كونتات نسياس زرزراو مغلص كم زهابو زغلصه مع كان زينا سودان سنه كلتيون وغنات حبراو ابز قدسو زباون علم لخون قديات كم استزرربون صبصيبو اتناي سودان كجل الاخ مكتل منستر وصاي قديات سودان امباسادر جفلا الحاج علي زركبو مخانته غليصلا مكتل بريزيدنت الاولو بيت مخر السودان جنرال محمد حمدان دوغلو ابيرترا زغبروني حدا معلت مبصح دحر مزام لومي اب ساعات دحر قطري ناب هاغرو كم استملسون منستر زينا ايرترا غليصلا اب اديس ابان كلل تግራይን ዝርከባ ክልተ ተቃወምቲ ውድባት አኺባ ከነካይድ አይከአልና ከብላ ጥርዓና ስሚዐን ኣብ ክልል ትግራይ ዝንቀሳቀስ ውድብ ናጽነት ትግራይ ህዝባዊ አኺባ ወዲቡላ ብዝነበረ እዋን ትማሊ ሰንበት ነቲ ዝሓሰበ አኺባ ከቃናዕ ከም ዘይከኣለ ተገሊጽሎ እቲ ውድብ ካብ ፖሊስ መቐለዩ ፍቃድ ኣየውፅን ብምባል ነቲ አኺባ ከይመርሕ ተኸልኪሉ ኣብ ተመሳሳሊ ዜና ባልደራስ ለእውነተኛ ዲሞክራሲ ፓርቲ ትማሊ ሰንበት 12 መጋቢት 2023 ኣብ አዲስ አበባ ሓፈሻዊ ጉባኤ ከየካይድ ተኸልኪሉ ክትብል ምክትል ሓላፊት ቤት ጽሕፈት እቲ ሰልፊ ዝኾነት ቀለብ ሲዩም ገሊጻ እቲ ሰልፊ በፖሊስ ክልል ኦሮሚያ ከም ዝተኸልከለ ካብቲ ነቲ መደብ ከካይደሉ ሒዝዎ ዝነበረ ሆቴል ጋምቤላ ከም ዝተነግሮ እቲ ሰልፊ ክገልጽ እንከሎ እቲ ሆቴል ግን ካብቲ ሰልፊ ናይ ስራሕ ትእዛዝ ኣይተቐበልኩን ኢሉ ብዛዕባ እዚ ጉዳይ ካብ ቦርድ ምርጫ ኢትዮጵያ ፖሊስ አዲስ አበባን ክልል ኦሮሚያን ዝተዋሃበ መግለጽ የለን ኤርትራ መጠን መንሽሮ ማህፀን ምንካይ ምርመራን ከታበት ኤችፒቪ እንትህብ ከም ዘላ ተገሊጹ በቲ ጋቭ ተባሂሉ ዝፍለጥ በውድብ ሕብራት ሃገራት ውድብ ጥዕና ዓለምን ውድብ ሕብራት ሃገራትን ዝምወል ከታበት ናይ ምቕራብ ማሕበር ዝኾነ እትካየድ ቫክሲን ወርክ እትበሃል መርበብ ዝርግሓታ ኣብ ዘላ ዜና ኣብ ኤርትራ አንጻር መንሽሮ ማህፀን ክወሃብ ዝጸንሐ ከታበት ቀዳማይ ዙርኡ ተዛዚሙ ኣብ ፍርቂ ናይ ዝዓመት ካልኣይ ዙርያ ክጅመር ምዃኑ ሓቢራ ፀረ መንሽሮ ማህፀን ዝኾነ ከታበት ናይ ምሃብ ፕሮግራም ኣብ ዝሓለፈ ዓመት 2022 ወርሒ ሕዳር ብሚኒስትሪ ጥዕና ኤርትራ ቀዳማይ ዙርኡ ዝተጀመረ ኮይኑ ካልኣይ ዙርያ ንምጅማር ሓበሬታ ምዝርጋሕን ጉስጓሳ ምክያድ ይስራሕ ከም ዘሎን ተገሊጹ ካብ 15 ክሳብ 44 ዓመት ኣብ ዝዕድሚአን ደቂ ኣንስትዮ ኣብ ኤርትራ ካልኣይ ብብዝሒ ዝርአ ዓይነት መንሽሮ ዝኾነ ናይ ማህፀን መንሽሮ ኣብ ኤርትራ ሓደ ካብቶም ቀንዲ ብድሆታት ናይ ጥዕና ከም ዝኾነ ይዝግለጽ መሰረት ኣብቲ መርበብ ተቐሚጡ ዘሎ ሓበሬታ ኣብ ኤርትራ ዓመታዊ ኣስታት 178 ደቂ ኣንስትዮ ናይ ማህፀን መንሽሮ ከም ዝሕዘን ካብን ድማ 130 ህይወተን ከም ስእና ይተገሊጹ 95
ተፈታዊት ናይ ዝዓይነት መንሽሮ በቲ ሂዩማን ፓፒሎማ ቫይረስ ዝበሃል ቫይረስ ዝመጽእ ኮይኑ HPV ዝበሃል ክታበት ብምሃብ ክውገድ ከም ዝኽእል ውድብ ጥዕና ዓለም ዝገልጽ እዚ ዓይነት መንሽሮ ኣብ ኤርትራ ጥራይ ዘይኮነ ብዓለም ደረጃ እውን ኣብ ዓመተ 2020 ኣብ ደቂ ኣንስትዮ ራብዓይ ብብዝሒ ዝረአ ዓይነት መንሽሮ ከም ዝነበረ ውድብ ጥዕና ዓለም ዝሕብር እቲ ውድብ ከም ዝገልጾ 900 ካብተን ሎሚ ዓመት በቲ ዓይነት መንሽሮ ዝተሳሕዛ 640,000 ዝበጽሓ ደቂ ኣንስትዮ ከምኡ ድማ 342,000 ዝበጽሓ ህይወተን ሰኣና ደቂ ኣንስትዮ ካብ ትሑት ደረጃ መነባብሮ ዘለዎን ሃገራት ምዃኑ ዝገልጽ ኣብዚ እዋን ኣብ ኤርትራ ነዚ ዓይነት መንሽሮ ንምውጋድ ክልተ ደረጃታት ዘለዎ ናይ ምክልኻል ስትራቴጂ ኣብ ጥቕሚ ይውዕል ዘሎ ኮይኑ እቲ ቀዳማይ ስትራቴጂ ካብ 9 ክሳብ 15 ዓመት ዝዕድሚአን ደቂ ኣንስትዮ ኣንጻር እቲ ነዚ መንሽሮ ከስዕብ ዝኽእል ቫይረስ ክታበት ክወሃባ ካልኣይ ስትራቴጂ ኣብተን ደቂ ኣንስትዮ ቅድሚ መንሽሮ ንዝፍጠር ቆስልን ንምፍላጥን ንምሕካምን ግቡእ ምርመራ ምክያድ ዝብል እዩ እዚ ማለት ኤርትራ ኣብ ቀረብ እዋን ድሕሪ ደጊም ኣብ ሕክምና ናይቲ ኣብ መብዛሕትኡ ግዜ ኣብ ምዕቡል ደረጃ ዝርከብ መንሽሮ ጥራይ ከይተመርኮሰት እቲ ናይ ማህፀን መንሽሮ ብኣግባቡ ንምፍላጡን ኣቐዲምካ ንምክልኻሉን ነተን ትሕቲ ዕድመ ደቂ ኣንስትዮ ክታበት ምሃብ መርመራታት ምግባርን ክካየድ ምዃኑ ተሓቢሩሎ ዝሓለፈ ሕዳር ቀዳማይ ዙር ናይ ዝክታበት ቅድሚ ምጅማሩ ንህዝቢ ሓያል ጎስጓስ ከም ዝተገብረሉ እውን እዛ መርበብ ሓቢራላ ከም ዝፍለጥ ሚኒስትሪ ጥዕና ኤርትራ ነቲ ብዕለት 17 ሕዳር 2020 ዝተጀመረ ዓለም ለኻዊ ስትራቴጂ መቀልጣፍ ምውጋድ መንሽሮ ማህፀን ውድብ ጥዕና ዓለም ፈሪሙ ኣባል ኮይኑ እዩ ውድብ ጥዕና ዓለም በዚ ኤርትራ ኣካሉ ዝኾነት መደቡ ገይሩ ኣብ 100,000 ደቂ ኣንስትዮ ብመንሽሮ ማህፀን ክትሓዛ ዝኽእላ ደቂ ኣንስትዮ ብዝሕን 4 ወይ ትሕቲኡ ክኸውን ይፅዓርታት ዘሎ ኣብ ኤርትራ ኣብ ቀዳማይ ዙር ክታበት ምሃብ ኣስታ 300,000 ደቂ ኣንስትዮ ዕላማ ከም ዝኾነ እዚ መርበብ ገሊጹ ፕሬዚደንት ኣሜሪካ ጆ ባይደን ንስርዓተ ባንክታት ኣሜሪካ ብዝምልከት ኣብ ዝሃቦ ቃል እቲ ስርዓት ውሑስ ከም ዝኾነን ከፈልቲ ግብሪ ኣብ ጸገም ዝርከባ ክልተ ባንክታት ናው ፍርቲ ከም ዘይድግፍዎም ሓቢሩ ፕሬዚደንት ሕብረት መንግስታት ኣሜሪካ ጆ ባይደን ኣብ ዘውፅኦ መግለጺ ነቲ ዝተፈጠረ ሕንፍሽሽ ምኽንያት ዝኾኑ ሙሉእ ብምሉእ ተሓታቲ ንምግባርን ናብ ከምዚ ዝበለ ኩነታት ዳግም ከይነኣቱ ኣብ ልዕሊ ዓበይቲ ባንክታት ቁፅርን ሕግን ንምሕያል ቆሪጽና ተላዒልና ኣለና ክብል ተዛሪቡ ሚኒስትሪ ገንዘብ ኣሜሪካ ብወገኑ ኣብ ካሊፎርኒያ ዝመደበሩ ሲሊኮን ቫሊ ባንክን ኣብ ኒውዮርክ ዝመደበሩ ሲግኒቸር ባንክን ገንዘቦም ዘቐመጡ ኩሎም ዓማዊል ሎሚ ሰኒ ገንዘቦም ክረኽቡ እዮም ኢሉ ብዛዕባ ፋይናንሳዊ ኩነታት ባንክ ሲሊኮን ቫሊ ስክፍታታት ምስ ተሰምዐ ገንዘቦም ኣብቲ ባንክ ዘቐመጡ ብዙሓት ሰባት ኣብ ሓደ ግዜ ገንዘቦም ምውፃእ ምስ ጀመሩ ፋይናንሳውያን ተቆጻጸርቲ ኣሜሪካ ነቲ ባንክ ተቆጻጺሮም እዮም ፍሽለት ኣስታት $200 ቢልዮን ሃብቲ ናይ ዘለዎ ባንክ ሲሊኮን ቫሊ ኣብ ታሪኽ ኣሜሪካ እቲ ካልኣይ ዝዓበየ ፍሽለት እዩ ሲግኒቸር ባንክ እውን ኣብ ዲጂታላዊ ባጤራ ማለት ኣብ ክሪፕቶ ካረንሲ ሓዊሱ ዝዓበየ ክፋል ዓማዊሉ ኣብ ዓውዲ ቴክኖሎጂ ዘተኮረ እዩ እቲ ልዕሊ $100 ቢልዮን ዝኸውን ሃብቲ ዝነበረ ፍሽለት ኣብ ታሪኽ ናይቲ ሃገር ብዕብየቱ ሳልሳይ ደረጃ ተቐሚጡሎ ባንክ ኦፍ ኢንግላንድ ኣብ ዘውፅኦ መግለጺ ኩሉ ናይ ዓማዊል ገንዘብ ውሑስ ምዃኑ ብምሕባር ኣብ ብሪጣንያ ባንክ ሲሊኮን ቫሊ ስሩዕ ስርሑ ከም ዝቕጽል ሓቢሩሎ نحجز تدالو الزيناتات ازينيرو بكالك ساب نرغب سلام نعخم